ዕለት 26 መስከረም። በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዕለት 26 መስከረም፣ በዛ ዕለት እዚኣ እግዚኣብሔር ንቅዱስ ገብርኤል ሓለቓ መላእኽቲ ናብ ዘካርያስ ካህን ወዲ በራኽዩ ለኣኾ። ብዛዕባ ልደት ዮሃንስ ካብኡ ከም ዝውለድ ከኣ ኣበሰሮ። ጻድቕ ዘካርያስ ኣጸቢቑ ሸምገለ፣ መዋእሉ ኸኣ ሓለፈ። ከምኡውን ኤልሳቤጥ ሰበይቱ መኻን ኮይና፣ ግዜ ምጥናሳን ምውላዳን ሓለፈ። ዘካርያስ ከኣ ናብቲ ብሩኽ ዝስሙ እግዚኣብሔር ውላድ ንኽህቦ ኩሉ ግዜ ይጽልን ይማልድን ነበረ። ደቂ እስራኤል ነቲ ውላድ ዘይወለደ ይንዕቅዎ ነበሩ፣ የሕስርዎ፣ የነኣእስዎ። እቲ እግዚኣብሔር ነቦና ኣዳም ብዝሑ፣ ተባዝሑ፣ ንምድሪ ምልእዋ ዝበሎ በረኸት ዝሰኣነ ይብልዎ ነበሩ። ብዛዕባ እዚ ውላድ ንኽህቦ፣ ይቕረ ንኽብለሉ ናብ እግዚኣብሔር የማልድ ነበረ። እግዚኣብሔር ከኣ ይቕረ በለሉ፣ ልማኖኡ ሰምዖ። ንቅዱስ ገብርኤል መልኣኽ ልኢኹ ከኣ ብዛዕባ ልደት ዮሃንስ ወዱ ነገሮ። እዚ መልኣኽ ናብኡ መጸ፣ ከምቲ ኣብ ቅዱስ ወንጌል ዝበሎ፣ ደው ኢሉ ኣብ ቤተ መቕደስ ክጽሊ ከሎ፣ ንዓቢይ ነቢይ ዮሃንስ ከም ዝወልዶ ሰበኸሉ። ንሱ ቅድሚ ንጉስ ክርስቶስ ከም ዝኸይድ፣ ብዛዕባኡ ከምቲ ብነቢይ መንገዲ ክጸርገሉ ቅድሚኡ ዝኸይድ ናይ ልዑል ሰባኺ ክበሃል እዩ ዝተባህለ። ዘካርያስ ከኣ ሽምግልናኡን ድኻሙን፣ ከምኡውን ሰበይቱ መኻን ከም ዝኾነትን ከም ዝሸምገለትን ስለ ዝፈልጥ፣ ነዚ ክቡር መልኣኽ ተቓወሞ። እዚ ነገር እዚ ከመይ ገይሩ ክኸውን ይኽእል? ኣነ ኣረጊት ሽማግለ፣ ሰበይተይ እውን ዕድሚኣ ዝሓለፈ እዩ በሎ። እቲ መልኣኽ ከኣ ተቖጥዖ፣ ከምዚ ኢሉ ድማ ኣረድኦ፣ ኣነ ነዚ ነገር እዚ ክነግረካን ከበስረካን ካብ እግዚኣብሔር ዝተላእኩ እየ። ክትጠራጠር ኣይግብኣካን እዩ። ሕጂ ኸኣ እዚ ዝበልኩኻ ብግዜኡ ክሳዕ ዝፍጸም በሃም ወይ ከኣ ዓባስ ክትከውን ኢኻ በሎ። ዘካርያስ ከኣ ጸራግ መገዱ ንወዲ እግዚኣብሔር ካብኡ ክሳብ ዝውለድ በሃም ዓባስ ኮነ። ምስ ተወልደ ነቲ ህፃን ኣብ መዓልቲ ግዝረቱ መን ኢሎም ስም ከውፅኡሉ ብምባል ነብኡ ሓተትዎ እሞ ኣብ ሰሌዳ ወይ ኣብ ብራና ዮሃንስ እዩ ስሙ ኢሉ ጸሓፈ። ሽዑ ኣፉ ተኸፍተ፣ ኣመዓራርዩ ተዛረበ እሞ ንእግዚኣብሔር ከኣ መስገኖ። ብዛዕባ ዮሃንስ ወዱ ነቢይ ክኸውን እዩ፣ ቅድሚ መሲሑ ንእግዚኣብሔር ከኣ ክኸይድ እዩ ኢሉ ተነበየ። ብዛዕባ ጎይታና የሱስ ክርስቶስ ድማ ተነበየ። ምስጋናን ክብርን ንልዑል ኣምላኽና ይኹን ንዘለኣለም ዓለም ኣሜን። ሰላም ለጽንሰትከ በሰሌዳ ከርሳ ዘተገልፈ ለኤልሳቤጥ እምከ እምድኅረ ወርሃ ሃለፈ ዮሃንስ መልኣክ እንተ ትኴንን አእላፈ ከመ እፈጽም ዘወጠንኩ ስብሐታቲከ ትሩፈ በውስተ እዝንየ አልሆስስ መጽሐፈ። ሰላም ንጽንሰትካ ኣብ ሰሌዳ ኸርሳ ዝተሓቑፈ ንኤልሳቤጥ ኣዴኻ ወርሒ ጽጌኣ ምስ ሓለፈ ዮሃንስ ሓለቓ እተመሓድር ኣእላፈ ንዝጀመርክዎ ክፍጽም ምስጋናኻ ካብ ዓቐን ዝሓለፈ ኣብ እዛነይ ሕሹኽ በል ክኽእሎ እውን ጽሒፈ። በዛ ዕለት እዚኣ መዘከርታ ሰማዕት ቅዱስ ኣቦሊ ወዲ ዮስጦስ ምግዓዝ ስጋኡ፣ መዘከርታ እልፊ ሰማዕታት ኣባ ኣጋታ ናይ ግብጺ፣ ሰማዕት ኣቡነ ጊዮርጊስ እዩ። በረኸቶም ምሳና ይኹን ዘለዓለም ዓለም ኣሜን። በብሂለ ሰላም ለከ ለፍልሰተ ስጋከ አሃሊ ወልደ ዮስጦስ ኣቦሊ እስመ አጽንዐከ ለከ እግዚኣብሔር ከሃሊ ኢደንገጽከ ወኢፈራህከ እምትግርምተ እልው ቀታሊ እንዘ በመጥባሕት ማእሰከ ይሌሊ። ሰላም ብምባል ንምግዓዝ ስጋኻ እሓስብ እሓሊ። ወዲ ዮስጦስ ኣቦሊ ኣጽኒዑ እኳ እዩ ንዓኻ እግዚኣብሔር ከኣሊ። ኣይሰንበድካን ኣይፈራህካን ካብ ጭካነ ኸሓዲ ቀታሊ። ብኻራ ገይሩ ቆርቦትካ ክፈላሊ።